በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክብርን ምስጋናን ንእግዚአብሔር አምላኽና ይኹን። ኣብ ኩሉ ኩርናዓት ዓለም ኮንኩም ነዚ ኩሉ ግዜ ሰውኒ ሰኒ ክኸውን ከሎ እግዚአብሔር ፈቂዱ ብከምዚ ዝበለ መኣዲ ክንራኸብ ዝረዳእና እግዚአብሔር ተከታተሉ። ኣቦታት ኣሕዋት ኩልካትኩም ናይ ክርስቶስ ቤተሰብ ሰላም እግዚአብሔር ንኩልካትኩም ይኹን። ከምቲ ኩሉ ግዜ ንብሎ ሎሙን ምሕረት እግዚአብሔር እዩ። እግዚአብሔር ስለ ዝፈቀደ እግዚአብሔር ካብ ንሪኦን ዘይንሪኦም ኩሉ ክፉእ ስለ ዝሓለወና ስለ ዝባልሃና ብዛዕባኡ ክንሓስብ ብዛዕባኡ ክንዛረብ ንሱ ስለ ዝፈቀደ ከምዚ ኢልና ክንራኸብ ረዲኢሎ እሞ ንኣምላኽ ክብርን ምስጋና ይኹኖ። ነቶም ብባሕሪ ኣብ ፀበባ ኣብ ማእሰርቲ ኣብ መከራ ኣብ ጥሜት ኣብ ሕማም ኣብ ኩሉ ክንጠቕሶ ዘይንኽእል ኣብ መከራ ዘለው ኣቦታትና ኣሕዋትና ውሉድና ኩሎም ናይ ክርስቶስ ቤተሰብ በቲ ዘይድረት ኢዱ እግዚአብሔር ክበፅሖም ሰናይ ፈቃዱ ይኹን። ጾምና ጾም ምሕረት ጾም በረኸት ክብለልናኻ ሰናይ ፈቃዱ ይኹን። እዚ እቲ ብተኸታታሊ ንዓና ከለብመና ካብቲ ቅዱስ ፖፕ ሽኖዳ ዝፀሓፍዎ መንፈሳዊ ሰብ እንታይ ይመስል ከመይ ዝበለ ዓይነት ህይወት ክህልዎ ኣለዎ ዝብል መፅሓፍ ዝፀሓፍዎ ሓምሻይ ምዕራፍ እቲ መንፈሳዊ ሰብ እንታይ ይመስል ኢልና ብፍላይ ካብቲ ዝሓለፈ ክልተ ክፋላት ዝረኣናዮ መንፈሳዊ ሰብ ሓይሊ እግዚአብሔር ዓጢቁ ስለ ዝንቀሳቀስ ንሱ ሓያል ምዃኑ ንሱ ብርቱዕ ምዃኑ ንሱ ብፍቃድ ኣምላኹ ዝመላለስ ስለ ዝኾነ እግዚአብሔር ምስኡ ስለ ዝኾነ ኣብ ኩሉ ዝገብሮ ከዓ ኣምላኽ ምስኡ ስለ ዝኾነ ብርቱዕ ኢልና እቲ ብርትዐ እንታይ ይመስል ኢልና ከምቲ እግዚአብሔር ዘብርሃልና ኣብ ዝሓለፈ ክልተ ክፋላት እንዳረኣና እቲ ሽዑ ዝነበረና ግዜ ስለ ዝኣኸለ ኣብ መንጎ ደው ኣቢልናዮ ሎሚ እቲ ዝሃበና እግዚአብሔር መንፈሳዊ ሓይሊ ብርትዐ እንታይ ይመስል ነቲ ብርትዐቲ ከ እንድሕር ብግቡእ ዘይሓሊናዮ እንታይ ዝበለ መከራ ክበፅሐና ይኽእል ነቲ ሓይሊ ዝሃበና ኸ ከመይ ከነጥፍኦ ንኽእል ተጠንቂቕና ከመይ ክንሕልዎ ይግባአና ዝብል ክንርኢ ኢና። ናይ ሎሚ መበገሲና ንገብሮ ካብቲ ዝሓለፈ ደው ዘበልናዮ ግብሪ ሃዋርያት ምዕራፍ 18 ፍቕዲ 9-10 እንታይ እዩ ዝብል ንሃዋርያ ጳውሎስ ብራእይ ዝተገለፀሉ እዩ። ጎይታ ከዓ ብለይቲ ብራእይ ንጳውሎስ ተረኣዮ ኣብዛ ከተማ እዚኣ ብዙሕ ህዝቢ ስለ ዘለኒ ተዛረብ ዳኣ ስቕ ኣይትበል ኣነ ምሳኻ እየ እሞ ክፋእ ክገብረካ ዝቐርበካ የልቦን እሞ ኣይትፍራሕ በለን። ሕጂ እቲ ቀፃሊ እንመሃሮ ከለብመና ኢልና ክንሪኦ ዝፀናሕና እንታይ ናይ እግዚአብሔር ሰብ ዝተባሃለ መንፈሳዊ ሰብ ዝተባሃለ እግዚአብሔር ምስኡ ስለ ዝኾነ እዩ እዩ ዝሰልጠሉ ኩሉ ነገሩ ዝፅበቐሉ ሓይሉ ክብረቱ ሞገሱ እግዚአብሔር ምስኡ ስለ ዘሎ ኢልና ኣብ ንሪኤሉ ዝነበርና ናይ ጳውሎስ ኣብዚ ሕጂ ዘንበብናዮ ክንርኢ ከለና ኣነ የልየኸካ ኣነ ዝብፃሕ ኣለኒ ኣነ ዝስራሕ ስራሕ ኣለኒ ስለዚ ስኻ ከም ጳውሎስ ከምልእኾይ ኣብዛ ቦታ እዚኣ ኹን ብዙሕ ወረ ክመፀካ እዩ ብዙሕ ወቐሳ ክመፀካ እዩ ብዙሕ ኣሎ ዝበሃል ንወንጌልካ ንመልእኽትኻ ዝዕንቅፍ ክመፀካ እዩ ግናኸ ኣነ ምሳኻ ስለ ዝኾንኩ ነቲ ዝውረየካ ዘሎ ነቲ ዝኽልክለካ ዘሎ ነቲ ዝፃባኣካ ዘሎ ኣይትፍራሕ እዩ ክፋእ ክገብረካ ክቐርበካ ዝኽእል የልቦን ዝበሎ ብዛዕባና ዝሕሰብ ብዛዕባና ዝዝረብ
بزعبانا زمكر بزعبانا زفحس ننفس وكف نايزي أبير زبالة منفساو سب بزحيو جن كم تزبهالو كم تزفحس وكم تزمكر وكم تزبهالو زي كون انتايو اندحريلنا نزي أرستنا ونحقاز زخون إزي أبير مسانا سلام ولا بلي كدان كاب حدش كدان وصيلنا ناب نبي إرمياس أب إرمياس ملأخت اندحر كوينا تنبيت إرمياس معرف حدا عسرت شمونتن عسرت عتن انتاي زبلك على انه أنا نخل مدرن نجستاتن يهودان نشمامنتي نكهانات نهزب هاجرن كم التعرضت كتمان كم عند حاتين كم قصر أسرازي غير لومي أقيم حجين نيرمياس يزبلو زل أما أكل إذا كل زي نعها كم تعرض كتما كم عند حاتين كم قصر أسرازي غير لومي أقيم كأي كواغو أخايم جناخه من تخناك فكا أنا مسخاي مو أي كسعرو خانيم حجزي نيرمياس تبع ملأختي نخلنا نسمع كل قرنعات عالم كوينا كم منفسا وسب ناي أملاخ شم حزنا نتصوم نتصلي نأملاخ نماغوت نأملاخ تسفى نقبر زلنا إزما الأخت زينا عين عخد أب إرمياسن أب أولوسن تدريتو سترف زي كونه محروتو حبتامي مو نعين عخاتكم زبلنا زلو خنسمي سلازي سناي كندلي اكي نزمت أنا نقركا أبكي المجزي أبير برتعنا كنك أومي كل جزي بأنا زمت سناي كنحس نسناي مقبار كي نسل أبكي المجزي أبير مسانا خمزلو فليتنا بتسفى دوك لو ما عنت زورة صباح زورة نعمتها زورة إذا عمت زورة كل بعمت ببكزيو بمنفساو عين خطري أقول لها أزيو حيل خازدكم أزي تسفى زقرز أب عالم زلو هدأت زبهالو دلولا زبهالو أزيهم زتأمامونا هجرات أزيهم زمعبلو زبهالو بقى تزالو زبهالنا عالم بس يحمون ديهم زيهم دا بقى أخيلو من دي زبهال كما يتقالابيتو آمن رئيل سمايت أنقار زغانا نساتات نبرتات كعنو سبات قريفو مخاد مخن رئيخو لنا بنصارونا أملاخ سبات كم دخومات زغانا كم حيل زي بلون كوينا خنرئيخو لنا زقرب بتحنتي سبات بزوبونا ملكع زي كوناسي اكي كابسناي كم زحيل جيرا عالم كتر اخولا انا كو زلن نختب الكولا بزح نقرات زقرم كنرئ خلنا كم دخمات كوينا خنرئ زي كوناس اتخونتات عكبابينا زلو تسفاق قرص انا حيل خم زي بلنا خنرئ زي كوناس كم تقبر هاريات عسران شمونتن سالاسان حدن استبحال ملأختي كي تخلكلخ أمنجست أملاخ ببزح تبعت الناس بخي بزعبا قويتا نايس كروستوس يمهر نبر تأثيرو خيدو باولوس كم أسور خيدو نروما أفت تحتي ناي كيسار يقباي لوز خده كما محيور تحير ما أسرتي تعاتي خلو جن
اتخلو زغل اكزيابير مسؤول زغاني ما أسرت خي أقومو اتي تحت حلال فوز قبا نا اكزيابير ملئخت خما قلقال أملاخ حلف كله سلازي اتنا إكيات نجر اتي زفرح نجر اتخونتا زي كونس نا أملاخ سبات مخانا منفساويان سبات مخانا ممزانيو أملاخ اتحيال مسانا سلازلو أبزي مسل كونتا تحيلو دوكب لنا كله نعيو خنتك أملو أو حيلنا يكون كذا منفساو برتعه مثلو هاتن تحت النان زت عرر يكون لو معلم لو منفساو سبون بزح زي استوعلو زي لهم هوب شنو انتهي لهم بزحات لوهات يفوتو يوم انت خونا قنا بقيقة ام زردو ويلهم هوب شنو لوهات بحياونتن هدأرتنيو زلله انت خونا قنا نحادة سب دلدل بحريات كامهلاو فتسيمو اي عاكتوني حجي قنا حياوين تحتني سلازخة نحدحدو زي قاجو فتسوم كم زخوانا اكنستو علي قبقانا حلالة سب تحتناوكو قلنا قرسي كستاي كنبلالنا يلو زحسب كل يبلون مخنياتو قويتانا يس كريستوس نازي فتسوم رأيانا أنا لوهي لبي تحتي أرعتي فكوشو ساري قللي مو أرعتي صرو خباي تمهارو زبالة ونجيل ماتيوس معرف عسرت حدا فقد عسران شعتن إذا خمزي لخلو دما مس كلهم اتون كاب صحفتن فريساويان لك كهناتن عبيت هزبن صادقاويانن زتصاررو زنبرو سبات حيال بحر نوا لكلكم يسمع ما افتزت لقلقاتيلو وجنجاتات مخانو أمسولتات مخانو افتزت لي نجر يزارو جن أنا لو لبيت حدو سلزبالة نحق أيتبولو مالته نجيجا أيتبل مالت أيكونن يلوم أوبشنال إذا خمزي يلو دما مس كلهم اتوم نوانجيل زاررو دويلو ولا نبلو كده نحر تملسنا زعبات انبيت استنقرن تاي زبلالهم مزمور 9:3 فقدي حدا إذا أبير نجيسو جرما لبيسو إذا أبير لبيسو حيلي تعاتيقو عالم أكتناوت إنا أتصني عوا الله زصنع أماني زهد أماني الزي نحنا كنفولت أوزي مخالنا شكر كل اختار كله ناو نتمتمو نعو حيل نهبمو نت حيل إكزابير نت كله زئز نتي كله نبرة زجبر حيال أملاخ نرسع برتع انتاي مخانو يتأفقنا لو هاتن تحتنا انتاي مخانو يتأفقنا برتع انتاي دي أمونغو تحسوت زغانة زي حق زغانة برتعن أمونغو تحق زغانة برتعن فلالينا مفلات مخنياتو برتع كان منفس إكزابير مساها مهلاو زمتص من قد حق زقلت برتعنا عمص أيكونن برتعنا صدقي كريستنا أنصار عمص أيو نخالقوت ناي مقصصار ناي مملاخ باهجي أيكونن حيلكا فلات كونكا هافتيمكا كل ساليت كاس قبل على خالقوت رأيو أنا خمس زبالكم نزين دي من مبالا ناي عبلالان بدعن زبالة خلو تهواخن تنكحتن جهران زبو مولو
እግዚአብሔር ሓይሊ ዝበና ክንምክሓሉ ክንጀሃረሉ ዕብለላ ክነርእየሉ ይኮን ኢሎም ፖፕሽነላ ቀፂሎም እንታይ ኢሎም ልክዕ ከምቲ ንመምህር ወይ ከዓ ንኣቦኡ ዝደፍእ ወዱ ዝቃወም ተምሃራይ ብርትዐ ኣብ ኣካላትናን ጨዋዳትናን ናይ ከም ናይ ስምሶም ብርትዐ ብርትዐ ንብሎ ዘለና ሲ ኣካላትካ ገጅፍ ኮይኑ ንኩሉ ከተውድቕ ተደይብ ኣይኮነን ብግጉይ መንገዲ ርእስኻ ምግታእ ንኻልኦት ምስዓር ርእስኻ ምግታእ ማለት ኣምላኽ ምሳኻ ከም ዘሎ ፈሊጥካ ድሓን ዋንሱ እንድዩ ኢልካ መሃብ እዚ ግጉይ ወይ ንሱ ይሕይል ወይ ንሱ ይብል ኢልካ ኢድካ መሃብ ግጉይ ንስልጣን እግዚኣብሔር ዝሃበና ኣብ ግጉይ ኩነታት ከይነውዕል ክንጥንቀቕ ይግባእ ንኣብነት ፖፕሽነላ እንታይ ኢሎም መስሎም ቅዱስ ጴጥሮስ ኣብ ማቴዎስ 26 ካብ ፍቕዲ 33ን 35 ኩሉ እኳ እንተተዓንቀፈ ኣነ ኣይክዕንቀፍኒ ኢሉ ዝተዛረቦ ምሳኻ እንተኾነ እንተሞትኩ ኣይክሕደካን እየ ዝበለ እዚ ካበይ ናይ መንፈስ ናይ ሓቂ ዶ ናይ ሓሶት ኢልና ከመይ ጌርና ንፈልዮ ዝተባሃለ ኣብ ግብራዊ ሓቂ ምስ ኣተወ እዚ ብርትዐ እዚ ኣነ ኣብ ኩሉ ነገር ኣይፍለየካን እየ ክሳዕ ምሳኻ ክመውት እየ ዝበለ ኣብቲ ሓቂ ሰዓት ኣፍታ ወሳኒ ሰዓት ምስ መፀ እዚ ናይ ብልቢ ሓቂ ድዩ ነይሩ ኣይኮነን ተጋሂዱ እቲ ብርትዐ ቀፃሊ እዩ ዝኸውን ኣብ ኩነታት ዝለዋወጥ ኣይኮነን ኢሎም ስለዚ ኩሉ ክሕደካ ይክሕደካን ኢሉ ግን ኩነታት ምስ መፃ ኣይቀፅል ብርትዐ ግን ኩሉ ግዜ ዝቕፅል መንፈሳዊ ብርትዐ መንፈሳዊ ሓቂ ኩሉ ግዜ ዘመድካ ድዩ ፈታዊኻ ድዩ እንታይ እዩ ዓብዪ ድዩ ንእሽተይ ድዩ እቲ ሓቂ ምስ ኩነታት ትልውጦ ምክንያቱ ነዊሕ ከይፀንሐ ሓደ ሰብ ኣብ ተወሰነ ኩነታት ዱልዱል መሲሉ ክረአ ከሎ ኣብ ካልእ ኩነታት ከዓ ሓይሉ ክፀቅጥ ክፈርሕ ክሽቁረር ሓሳቡ ክልውጥ ልክዕ ከምቲ እተፈላለየ ኩነታት ሓይሊ ዘርኢ ዝነበረ ሲምሶም መወዳእትኡ ብደሊላ ዝተደለለ ክኸውን የብሉ መንፈሳዊ ከምቲ መፅሓፍ መሳፍንቲ ኣብ 16 ኢና ንረኽቡ ናይ ሲምሶም ሂወት ኣታዊ ወፃኢ ዘይኮነስ ብርትዐ ቀፃሊ እዩ ሓንሳብ ተራእዩ ንግዚኡ ዝጠፍእ ኣይኮነ ስለዚ ሰብ ብብዙሕ መንገዲ ክደክም ሓይሊ እግዚኣብሔር ኣብ ውሽጡ ዝተዋሃቦ ጥበብ እግዚኣብሔር ኣብ ውሽጡ ዝተዋሃቦ መልእኽቲ እግዚኣብሔር ክጠፍእ ይኽእል ከመይ ኢሉ ዝጠፍእ ኢሎም ፖፕሽነ ቅድሚ ድሌት እቲ ዘፍቅሮ ክደክም ወይ ከዓ ቅድሚ ንብዓት ገሊኡ ክደክም ይኽእል እዩ ብሰንኪ ብዙሕ ፀቕጢ ወይ ከዓ ብሰንኪ ስምዒታዊ ወይ ቁጠባዊ ፀቕጢ ድኹም ክኸውን ይኽእል እዩ ከምቲ ዳዊት ነቢ ዘጋጠሞ እቲ ፈተና እናኸፍአ እንተኸይዱ እውን ክደክም ይኽእል እዩ ብሓፈሽኡ ክረአ ከሎ ከዓ ሓደ ሰብ ኣብ ውሽጡ ድኹም ምዝኸውን ብዘይ ድኽመት እዩ ኣብ ውሽጡ ሕልንዑ ተዕሪቡ እቲ ዝኸፍአ ኢሎም በቃ ኣኺልኒ እግዚኣብሔር ገዲፍኒ ኣነ ዳ ዋላ ሓንቲ ኢሉ ተስፋ እንተቆሪፁ እዚ እቲ ዝኸፍአ እዩ እዚ እቲ መንፈሳዊ ሰብ ብርቱዕ ዝተባሃለ ቀፃሊ ሂወቱ ከይህሉ ኣብ መንጎ ዘምክኸካ ኣብ መንጎ ጎይ ፀንሕ ኣየኽስቶም ዝተባሃለ ፋሕ ዝብል ነገራት ዝፍጠር ኣብ ምንታይ ነቲ ኩነታት ነቲ ኩነታት ርኢኻ ተስፋኻ ምስቲ ኩነታት ስለ ዝኸይድ
منفساو سب نزم خنيات زي حق أنيا نأملخ سب زخونة جنا يتصوري انت دخيمو قلتيفو يزتنس كم تمسحف مكياس معرف شوعت فقد شمون ودي أغلو تاتسألائيتو أزيا وديقاتو خلو انت إزبلا تاتسألائيتو أتتسألائيتي بآية التحقوسي ولا مزودق ولا ولكن انت له كتنسي واي أخي لن بقى خمسين دي خوينا قلم ليلة أنت تسألائيتي بآية التحقوسي زي ناي حدا منفساوي ممزاني برتعي خنياتو منفساوي سب برتع ايو إلنا مزا حلفة زبلنا يو نزي برتع عزيز قبرلو اتفال علي مخنياتا منش برتع نايزي انتايو اندحري لنا منش برتع نسي أبيهر بقندو زي مسترزي أب أملاخ سلازلنا خاب أملاخ استقبلنا يوم وخان خردانا سلازي زمراي داوي مزمور حسر شمون تفقد حالته انتايزي እግዚአብሔር ሓይለይ ኣፍቅረካይ ስለዚህ ፈሊዩ ሓይሉ ቅልጽሙ ኩነታቱ ህላውነቱ ናይ መን ምዃኑ ይዛረብ ዘሎ ናይ እግዚአብሔር ዋላ መዝሙር 118 ፍቅዲ 14 ኸይዱ መሊሱ ዳዊት ኣምላኽ ሓይለይን መዝሙረይን እግዚአብሔር እዩ ንሱ ምድሓነይ حيلي مزموري منيلو زابير نسو مدحاني تمليسنا اندحرنا بمزمور 46 فقد حدا خيدنا خانتا يزبل أملاخنا عنا معقبن حيلن بسببا فتن رديئت سلازي أبوثات أديتات أحوات لومي منفساوي سب برتعي حيالي مخنياتو أوشتو زلو እግዚአብሔር كموتر خوينو نخلو زمرح ስለዝኾነ برتعي زنبر ስለዚ ምንጭ መንፈሳዊ ብርትዐ ካብ ኣምላኽ ምዃኑ ክንፈልጥ ይግባአና ከምቲ ቅዱስ ሐዋርያ ጴጥሮስ ኣብ ምዕራፍ ቀዳማይ መልእኽቲ ምዕራፍ 4 ወደ 11 እንታይ ኢሉ ዝነገር እንተኾነ ከም ቃል ኣምላኽ ገይሩ ይንገር ዘገልግል እንተኾነውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል ኣምላኽ ብኢየሱስ ክርስቶስ ብኩሉ ምእንቲ ከብረ ንዑ ክብርን ስልጣን ዘገልግል እንድሕር ኮይኑሲ ከምቲ ኣምላኽ ዝሃቦ ሓይሊ ገይሩ ኣነ ዝገበርኩ ኣነ ዝሃብኩ ኣነ ከምዚ ምስ በልኩ ኣነ ምዝ ምስ ዓረኩ ኣነ እዚ ምስ ኣበልኩ ንብሎ እንታይ እዩ ኣብ ውድቀት እንተኾይኑ ዘለና ፅባቐ ካብ ኣምላኽ ምዃኑ እንተረሲዕና ከም መንፈሳውያን ሰባት ሓይልና ክብረትና ፅባቐና ምን ምዃኑ እንተረሲዕና ጥራይና ከምቲ ዳዊት ኣብ መዝሙር 18 ፍቕዲ 32 34 እንድሕር ከይድኩም እንታይ ይብል እቲ ብሓይሊ ዝዕጠቕ ኣምላኽ ንእዳወይ ውግእ ክገብራ ዘልምለን ሓይሊ ይዕጥቕ የእዳውካ ከዓ ነቲ ዝዋጋኣካ ክስዕር ዝገብር እግዚአብሔር ስለዚ ዝኾነ ይኹን ካብ ኣምላኽ ዘይኮነ ሓይሊ ከንቱ ኣብ መወዳእትኡ ጥፍኣት ናይ ፈርዖን ትዝክርዎ ኢኹም ኣብ ዘፀአት ምዕራፍ 14 ኣሎ ካብ 1 ክሳብ 28 ዘሎሲ ከመይ ኢሉ ደቂ እስራኤል ንምንታይ ዝሃድሙ ንዕና ኢደኣ ነርክቦም ኢሎም ምስ ሓይሎም ኣፍራሶም ሰረገላታቶም ሓያላት ኢና ተባሂሎም ባሕሪ ከም ዝወሓጦም ንዝክር ብርትዐ ናይ
ኣካብ ምስ ኢዛቤል ኮይኖም ጉዲት ወድዮም ንናይ ናቡተ ግራት ብጥበብ ገይሮም ዝወሰድዎ ኣብ ቀዳማይ ነገሥት ምዕራፍ 21 ካብ 14 ክሳብ 29 እንተሪኢና እግዚኣብሔር ከቃልዖ ከሎ ነቲ ነቢ ሰዲዱ ኩሉ ጉዱ ኩሉ ኣታ ጸላእየ ረኺብካኒ ዶ እወ ምሕማቅ ክሳዕ ተወፈኻ ረኺበካ ዝበሎ ኣብኡ ኢና ነን ኣብ ካልኣይ ሳሙኤል ምዕራፍ 16 ፍቅዲ 23 ከምኡውን ኣብ ካልኣይ ሳሙኤል ምዕራፍ 17 ፍቅዲ 14 23 ብዛዕባ ኣሕቶፊል ምኽሩ ከም ኣዝዩ መሬት ዘይነጥብ ከም ምኽሪ ኣምላኽ ዝውሰድ ንዳዊት ምስ ሰሎሞን ወዱ ተማኺሩ ከጥፍኦ ክሓስብ ከሎ ዳዊት ምኽሪ ኣሕቶፊል ኣፍርስ ዝበለ ኣዝዩ ብሉፅ ዝነበረ እግዚኣብሔር ምኽሩ ፋሕ መሰበሉ ከይዱ ክሕናቕ ከሎ ስለዚ ኩሎም ብውሽጦም ብትዕቢቶም ዝሕይሉ ኣብ መወዳእታ ስለዚ መንፈሳዊ ሰብ ሓያል ክንበሃል ከለና ናብዚ ውድቀት እዚ ከይንወድቕ ክንጥንቀቕ ይግባአና ኢሎም ፖፕሽን ክንሓስቦ ዝግባአና ብዙሕ ነገር እዩ ጥራይቲ ፅቡቕ ምርኣይ ዘይኮነስ መንፈሳዊ ሰብ ግና ሓይሉ ካብቲ ብኡ ዝዓየ ኣምላኽ ዝመፅእ ኢሎም ምክንያቱ ከምቲ ኣብ ቆሎሴ ምዕራፍ 1:29 ሃዋርያ ጳውሎስ እንታይ ኢሉ ነዚ ድማ ኣነ ብመጠን እቲ ኣባይ ሓይሊ ዝገብር ዘሎ ግብሩ እናተጋደልኩ ኢሉ እፅዕራ ብመጠን እቲ ኣባይ ብሓይሊ ዝገብር ግብሩ እናተጋደልኩ እፅዕራ ኣነ ብሓይለይ ኣነ ሳላ ዝፀለኹ ኣነ ስለ ዝፀንኩ በቃ ኣነ እንደዚ ትምህርቲ ስለ ዝተማሃርኩ ኣነ ከምዚ ስለ ዝኾንኩ ኣይበለ ብርታዕ ካብ ኣምላኽ እኳ እንተኾነ ብጸሎት ኢና ብእምነት ብጸጋ ኢና ንቕበል እቲ መንፈሳዊ ሰብ ኣብ ቅድሚ ጎይታ ደው ኢሉ ድኻሙ ብምእማን ኣነ ሓጢ ምዃነ ይፈልጥ ኣነ ንዓኻ ዘይበቅዕ ምዃነ ይፈልጥ ፃዋዒተይ ካባኻይ ኣገልግሎተይ ካባኻይ ምንባረይ ካባኻይ ከምቲ ዮሃንስ 15:5 ብዘይበኣይ ሓንቲ እኳ ክትገብሩ ኣይትኽእሉን ኢኹም ዝተባሃለ እዚ ብግልፂ ክርዳእ ከምቲ ሲምሶን ኣብ መወዳእታ ኣብ መፅሓፍ መሳፍንቲ 16 ምዕራፍ 16 ፍቅዲ 28 ፍቅዲ 30 በቃ ታናይ መወዳእቱ በቃ ውድቀቱ ተኣሚኑ ሓንሳብ ዕድል ሃበኒ ኢሉ ብንስሓ ዝተመለሰ እምነት ንሰብ ሓይሊ ትህቡ ከመይ እቲ ዝኣምን ኩሉ ነገር ይከኣል እዩ ሚልክያስ 9:23 ከምኡ ስለዚ ታናይ መወዳእታ ሎሚ ክንሓስብ ዝግባአና ኩነታት የድክመና ፋይናንሻዊ ኩነታት ናይ ሃገርና ኩነታት ናይ ቤተክርስትያንና ኩነታት ናይ ቁጠባና ኩነታት ናይ ዓለምና ኩነታት ብሙሉእ ተስፋ ዘቆርፅ ኣብ ዘለወሉ ብቀደሙ ንሓይሉ ካባና ከም ዘይኮነ ምልስ ኢልና ክንሓስብ ይግባእ ምክንያቱ ኣብ ማቴዎስ 17:20 እንታይ ኢልዎም ክንዲ ፍረ ኣድሪ እትኣክል እምነት እንተልያትኩም ነዚ ኸረንዚ ካብዚ ናብቲ ኣልግስ ትብልዎ እሞ ንሱ የልግስ እዩ ዝሰኣነኩም የልዎ እቲ መንፈሳዊ ሰብኣይ ብእምነት እንተደኸመ ከም ዘለዎ ኮይኑ ከምታ ዘለዋ ምስ ዘለናያ ኮይና ጎይታይ ንዘይ ምእማነይ ደግፍ ከምቲ ኣብ ማሪቆስ 9:24 ዝብል እዚ ሓደ መንፈሳዊ ሰብ ሓደ ኣብ ጸሎት ዘሎ ሰብ ሓደ ኣብ ጾም ዘሎ ሰብ ሓደ ኣብ መንፈሳዊ ጉዕዞ ዝኸይድ ዘሎ ሰብ ምንባሩ ካብ ኣምላኽ
ኣምላኽ ድማ ብጸሎት ምስኡ ንዝቐርብ ዘለዎ ክብሪ ካብኡ ዘይኮነስ ካብ ኣምላኽ ምዃኑ ንዝኣምን እግዚኣብሔር ሓይሊ እግዚኣብሔር ይምልስ እግዚኣብሔር ይረድእ እግዚኣብሔር ካብ ኩሉ ውድቀት ይተንስእ ስለዚ ብርታዕና ካብ ኣምላኽ እዩ እንደኽመሉ ኣምላኽ ስለ ዝደኸመ ደይኮነሲ ንሕና ተሓሳስባና ካብቲ ናይ ኣምላኽ ወፂና ናብ ገዛእ ርእስና ናብቲ ንሃና ብርታዕን ንሃና ድኻምን ክንጥምት ምስ ጀመርና ሽዑ እቲ ክንዓዮ ዝግባአና ምዕያይ ደው ፈዚ ሎሚ ከም መንፈሳውያን ሰባት መንፈሳዊ ሰብ ብርትዑ ኻመን ካብ ኣምላኽ ዝደክን ካብ ማእሲ ናብ ገዛእ ርእሱ ክጥምት ከሎ ንኣምላኹ ሸለል ኢሉ ብርታዕ ዘለዎን ጽባቐን ካብ ገዛእ ርእሱ ምዃኑ ክሓስብ ከሎ እዩ ዝወድቕ እሞ ሎሚ ኣብ ከባቢ ምድርና ኣብ ኢትዮጵያ ኣብ ሱዳን ኩሉ ተኸባቢ ምድርና ዝስማዕ ውግእን ወረ ውግእ ናይ ስደት ኩነታት ናይ ፕሮሰስ ኩነታት ናይ እሱራት ኩነታት ናይ ጥሜት ኩነታት ናይ ዓለምና ኩነታት ናይ ኢኮኖሚ ኩነታት ንብሙሉእ ክንጥምቶ ከለና ንርሑቕ ምብራቕ ኪዱ ናብ እስራኤል ኪዱ ናብ ሊባኖስ ኪዱ ናብ ኢራን ኪዱ ናብ ዓዲ ዕራብ ኪዱ ናብ ኣሜሪካ ምፅኡ ኣብ ሙሉእ ዓለም ዘሎ ሰብ ኩሉ ኣብ ዝተወጣጠረሉ ሰዓት ንመን ትጥምት ነቲ ኩነታት ዶ ንርኢ ወይስ ነቲ ልዕሊ ኩነታት ዝኾነ ንዝሓመመ ሰብ ነቲ ሕማም ዲ ዝርኢ ወይስ ነቲ ሕማም ክሕውዝ ናይ ቁጠባ ፀገም ዲ ናይ ማእሰርቲ ዲ ናይ ፋሕ ምባል ስድራ ቤታት ዲ ናይ ፕሮሰስ ዲ ናይ ኩሉ ነቲ ኩነታት ዲና ንጥምቶ ነቲ ልዕሊ እቲ ኩነታት ዝኾነ እግዚኣብሔር መንፈሳዊ ሰብ ሓያል ይኽበሃል ከሎ ናብ ኣምላኽ ጥራይ ስለ ዝጥምት ንዑ ጥራይ ስለ ዝፅበ ንሱ ጥራይ ስለ ዝላዘብ ካብኡ ጥራይ መልሲ ዋይ ኩነታት ከም ዝኾይኑ እንዲ ኣኺሉ ዘይኮነሲ ኣቲ ጸላይተይ እንተወደቅኩ በኣይ ትተሓጎስ ንኣምላኽ በዲለየ ግን ካብ ውድቀተይ ከተንስኣኒ ከም ዝበለ ኣብ ውድቀትና ናብ ኣምላኽ ክጥምት ኩነታት ኣብ ዝኸብደና ናብ ኣምላኽ ምኽንያቱ ብቐንዱ ህይወትና ትንፋስና ሓይልና እግዚኣብሔር ንዑ ክብርን ምስጋናን ስግደትን ይኹን ንኣብን ንወልድን መንፈስ ቅዱስ ምስጋና ይኹን ሎምን ኩሉ ሻዕን ዘላለም